ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ኣቦታት፣ ኣዴታት፣ ኣሕዋት፣ ኣሓት፣ ህፃናት፣ ከመይ ኣለኹም? እንሆ እምበኣር ብዘዳለናዮ መሰረት መባእታዊ ቋንቋ ኮምፒውተር መደብ ሒዝና ቀሪብና ኣለና። ናብቲ መደብ ንኸይድ። ሓንቲ ኮምፒውተር ሓዳሽ ትኹን ወይ እውን ምሳና ዘላ ክንፈልጣ እንድሕር ደሊና፣ ወይ እውን እንታይ እንታይ እዩ እቲ ናታ ትሕዝቶ ኣብ ውሽጣ ዝርከብ ከመይ እያ ክንፈልጣ እንድሕር ደሊና፣ ብዓብዩ ከዓ ሓዳሽ ክንገዝእ እንድሕር ደኣ ኮይንና እንታይ ክንዕዘብ ኣለና? ነታ ኮምፒውተርስ ኣየናይ ፓርታ ኢና ክንሪኦ ዘለና ወይ እውን ኣየናይ ክፋላታ እዩ ዝያዳ ክንሪኦ ዝግባኣና ኣብ ዝብል ኣርእስቲ ኢና ሎም መዓልቲ ብሓባር ክንርኢ። ኩላትና ከዓ ነዚኣ እንዳደጋገምና ክንሪኣ ንኽእል ኢና ማለት እዩ። ቅድሚ ኮምፒውተር ምግዛእና ወይ እውን ነታ ምሳና ዘላ ኮምፒውተር ክንሪኣ እንድሕር ደኣ ደሊና ማለት እዩ። ስለዚ እምበኣር ነዛ ናትና ኮምፒውተር ክንገዝኣ እንድሕር ደኣ ደሊና ልክዕ ኣብዚኣ ሲስተም ኢልና ንፅሕፈላ ማለት እዩ። ሲስተም ኢልና ምስ ፀሓፍናላ ኢንተር ምስ በልናያ፣ ሲስተም ኢልና ምስ ፀሓፍናላ ኢንተር ክንብላ ኢና ማለት እዩ። ልክዕ ኢንተር ምስ በልናያ ናብዚ ትሕዝቶ እዚ ትህበና። እዚ ናይታ ኮምፒውተርና ሓፈሻዊ ትሕዝቶኣ፣ ናይቲ ናታ እትሰርሓሉ ስራሓት ዝካየደሉ፣ እቲ ፕሮሰስ ዝካየደሉ ወይ እውን እቲ መስርሓት ዝካየደሉ ኣብዚኣ ስክሪን እዚኣ ትህበና ማለት እዩ። ስለዚ ኣተኪርና ክንዕዘቦ ዝግባኣና እንታይ እዩ እንተዳ ኢልና፣ እቲ ፕሮሰሰር ናታ እዩ። እዚ ፕሮሰሰር ናታ እንታይ ዓይነት ፕሮሰሰር ኣለዋ? ንኣብነት እዛ ኮምፒውተር ናተይ እንድሕር ደኣ ርኢናያ ኢንተል ኮር ዝብል ፕሮሰሰር ኣለዋ ማለት እዩ። ሕጂ እዚ ኢንተል ኮር ካብቲ መጀመርታ ክጅምር ከሎ በቢ ጀነሬሽን እዩ ዝመፅእ ነይሩ ማለት እዩ። ከምዚ ሓረግ፣ ከም ወለዶ ንበሎ፣ ሓደ፣ ክልተ፣ ሰለስተ እናበለ ልክዕ ከዓ ሕጂ ኣብዚ ኢንተል ኮር ዝብል በፂሑ ኣሎ ማለት እዩ። እዚ ኢንተል ኮር ሕጂ ንኣብነት ናተይ i5 ኣለዋ፣ i5 ማለት እዩ። እቲ ፕሮሰሰር ናታ ነዚ ክንሪኦ ኣለና ማለት እዩ። ሕጂ ቅድሚ ምግዛእና ፕሮሰሰራ እንታይ እዩ? ምናልባት ኢንተል ንብል ኣለና፣ AMD ዝብል እውን ፕሮሰሰር ኣለና ማለት እዩ። ስለዚ እዚ ፕሮሰሰር እዚ ፍልልዩ እንታይ እዩ እንተዳ ኢልና፣ ልክዕ ነታ ኮምፒውተርና እንታይ ገይሩ ፕሮሰስ ይገብራ ወይ እውን ከመይ ዓይነት ነታ ፕሮሰስ እቲ ናይ ምሕሳብ ዓቕማ፣ እቲ ናይ ምስራሕ ዓቕማ ናይታ ኮምፒውተር ዘከናውነልና እዚ ፕሮሰሰር ተባሂሉ ይፅዋዕ ማለት እዩ። ካብኡ ስዒብና ክንሪኦ ዝግባኣና ናይታ ኮምፒውተር ራም። ራም ማለት ከዓ ራንደም ኣክሰስ ሜሞሪ ይበሃል። እዚ ራም እዚ ኮምፒውተርና ልክዕ ምስ ተወልዐት ብዙሕ ትሕዝቶታት ኣብኡ ክንሰርሓላ ንኽእል ኢና ወይ እውን ከነንብበላ ንኽእል ኢና። ውልዕ መሰበልናያ ልክዕ ከም ሜሞሪ ወይ እውን ከም መትሓዚ ኮይኑ ዘገልግል ክፋል ናይታ ኮምፒውተር እዩ ማለት እዩ። እዚ ራም እዚ ከዓ ኣዝዩ ኣገዳሲ እዩ ማለት እዩ። ኮምፒውተርና ክሳዕ ክንደይ ነቲ ንሰርሓላ ስራሕ ተፃዋርነታ ክትገብር ትኽእል። ልክዕ ውልዕ መሰበልናያ እቲ ሜሞሪ እቲ ክንደይ ክሕዝ ይኽእል ወይ እውን ክሳዕ ክንደይ እዩ እሱ ከከናውነልና ዝኽእል ከዓ እዚኣ ራም ነስተባህለላ ማለት እዩ። እዚ ራም እዚ 2፣ 4፣ 6፣ 2፣ 4፣ 8፣ 16 ከምኡ እንዳበለ ይኸይድ ማለት እዩ። እዚ ራም እዚ ንሕና ሕጂ ከም ንበሎ ንዩኒቨርሲቲ ክንመሃር ንኽእል ወይ እውን ንምንባብ ክንጥቀመላ ንኽእል፣ ናይ ቋንቋ ተምሃሮ ክንከውን ንኽእል፣ ዝተፈላለየ ክንጥቀመላ ንኽእል ንመሰረታዊ ነገር እንተ ደኣ ኮይኑ 4 ወይ ከዓ 8 ጂጋባይት ዘሎ ተኣኽለና ማለት እዩ። ብፍላይ ንሕና ኣብ ገዛና ውላዕ ኣቢልና ዜና ንሪኤላ፣ ብተዋህበና ናይ ዕዮ ገዛታት ትምህርቲ ንጥቀመላ፣ ዩቲዩብ ክንሪኤላ፣ ምስ ሰባት እውን ቻት ክንገብረላ እንድሕር ደኣ ኮይንና እዚኣ 4 እኽልቲ እያ ማለት እዩ። ቁሩብ ኣድቫንስድ ዝኾነ ወይ እውን ሕልፍ ኢልና ንሰርሓላ እንድሕር ደኣ ኮይንና ኣብኡ ብዙሕ ዶክመንትታት ከነቐምጠላ ኢና፣ ብዙሕ ስራሓት ከዓ ከከፋፊትና ክንሰርሓላ ኢና ንብል እንድሕር ደኣ ኮይንና ከዓ 8። ካብኡ ዳሓለፈ ከዓ ናይ ስፔል ወይ እውን እዚ ናይ ጌማት እንድሕር ደኣ ክንጥቀመላ ኮይንና፣ ጌም ክንፃወተሉ ወይ ብኡ ንሰርሓሉ ናይ ጌም ወይ እውን ዝኾነ ሶፍትዌራት ክንገብረላ እንድሕር እንደሊ ኮይንና ከዓ 16 ከምኡ እንዳበልና ንኸይድ ማለት እዩ። ስለዚ እዚ መሰረታዊ ነገር እዩ ማለት እዩ። ካልእ ኣብዚ ናይ ኮምፒውተር ክንጥቀም ከለና እቲ ሲስተም ታይፕ ናታኸ እንታይ እዩ ከዓ ወሳኒ እዩ ማለት እዩ። እቲ ሲስተም ታይፕ እንታይ ዓይነት እዩ ናታ፣ እቲ ኦፐሬቲንግ ሲስተም፣ እቲ ናይ ስራሕ ሲስተም ሲ ክንደይ እዩ ናቱሲ ከመይ ገይሩ ቤዝድ ገይሩ ፕሮሰስ ዝገብሮ? ንኣብነት እዛ ናተይ እንድሕር ዳ ርኢናያ ኣብዚ 64 ትብለና ኣላ ማለት እዩ። ኩሉ ግዜ እዚ 64 ንብሎ ዘለና እቲ ናታ ሲስተም ታይፕ እቲ ፕሮሰስ ክትገብሮ ከላ ዘከናውነልና ማለት እዩ። ኣብ ኮምፒውተር ካልእ እንታይ እዩ ክንፈልጦ ዘለና ማለት እዩ? ልክዕ ነታ ኮምፒውተር ኣብዚኣ ምስ ጸሓፍናላ፣ እዚ ርኢና ኣለና፣ እዚ ፓርት እዚ ርኢና ኣለና ብምሉኡ። ኣብዚኣ ነዛ ኮምፒውተርና ሲስተም ኢልና ርኢና ኢና ቀዲምና፣ ሲስተም ኢንፎርሜሽን፣ ሲስተም ኢንፎርሜሽን። ኢንፎርሜሽን ምስ በልናዮ ሲስተም ኢንፎርሜሽን ዝብል ልክዕ እዚ እውን መፂና ኣሎ ብላዕሊ። ንዑ እውን ምስ ጠወቕናዮ ብምሉኡ እቲያ ናይታ ኮምፒውተር ኢንፎርሜሽን ወይ ከዓ ሓበሬታ ከዓ ተር ኣቢሉ ይህበና ማለት እዩ። ምናልባት እዚ ኩሉ እዚ ምስ ረኣናዮ ክድህለና ይኸውን፣ እንታይ እዚ ደኣ መዓት ፅሕፈታት ዘለዎ ክንብል ንኽእል ኢና። ግን እዚ እንታይ ዓይነት እያ እታ ኮምፒውተር እንታይ እያ ንምፍላጥ እዩ። ንኣብነት እንታይ ዓይነት እያ እታ ኮምፒውተር እንድሕር ኢልና ደል እያ ይብለና ኣሎ እዚ ማለት እዩ። እዛ ኮምፒውተር እዚኣ ደል እያ እቲ ዓይነታ ማለት እዩ። ዝተፈላለየ ዓይነት ኮምፒውተራት ኣለዋና፣ ፅንሕ ኢልና ክንርኢ ኢና። ስለዚ እዚኣ ዓይነት ከዓኒ እዚ ኦብጀክት እዚ ብምሉኡ እዚ ኣለዋ ይብለና ኣሎ ማለት እዩ። ስለዚ ክንገዝኣ ከለና ከምታ ኣቐዲምና ዝበልናያ እታ ሲስተም ትብል ዘላ ንሪኣ፣ ከምኡ እውን እዛ ሲስተም ኢንፎርሜሽን ከዓኒ ንሪኣ ማለት እዩ። ድሕሪኡ እታ ኮምፒውተር ናታ ውሕስነታ፣ ባተሪ ክንደይ ክፀንሕ ይኽእል፣ ገለ ብምሉኡ ኣብዚ ኣለና ማለት እዩ። ቀንዲ ደገድሰና ግን ንዓና ሕጂ እዚ ይኮነን። ቀንዲ ተገድሰና ንኮምፒውተር ክንገዝኣ ከለና እቶም መሰረታዊ ዝበሃሉ እዚኦም እዮም ማለት እዩ። እቲ ናታ ፕሮሰሰር ክንደይ እዩ? እንታይ ዓይነት እዩ? ራም ከ ክንደይ ይሕዘልና? እቲ ናታ ሲስተም ከ ከመይ እዩ? ብተወሳኺ እታ ሲስተም ናታ ራም ክንብሎ ፀናሕና፣ ንዕኡ ተኸቲሉ ልክዕ ክሕዘልና ዝኽእል ናይታ ኮምፒውተርና ዲስክ ኸ ክንደይ እዩ? እቲ መትሓዚ ቀዋሚ ዝኾነ ኣብኡ ክሕዘልና ዝኽእል ክንደይ እዩ? ሕጂ ነዚ ቀዋሚ ክንሪኦ እንድሕር ደኣ ደሊና፣ ንኣብነት እንድሕር ደኣ ኣብዚ እቲ ናታ ኮምፒውተር ርኢና ኣብዚ ልክዕ ናይ ኮምፒውተር መልክዕ ድብል ክመፀና እዩ ኣብዚ። ወይ እውን ኮምፒውተር ኢልና ንፅሕፈላ፣ ኣብዚኣ ኮምፒውተር ኢልና ምፅሓፍናያ ልክዕ ከምዚኣ ዓይነት ቅርፂ ናይ ኮምፒውተር ቅርፂ ክትበና ንዓ ከዓ ንጥውቃ ማለት እዩ። ንዓ ምስ ጠወቕናያ ሕጂ ኣብዚ ንህለ ሎካል ዲስክ ዝብል ማለት እዩ። እዚ ነታ ኮምፒውተርና ንሰርሓሉ ዝኾነ ነገር ማለት እዩ። ንኣብነት እዚ ንሰርሖ ዘለና ስራሕ ኣነ ከቐምጦ እየ እንድሕር ደኣ ኢለ ልክዕ ኣብዚ ሎካል ዲስክ ይቕመጥ ማለት እዩ። ዳሕራይ መዓልቲ እንዳኣተና እንድሕር ደኣ ከድና ፓርቲሽን ዝበሃል ኣሎ፣ እንዳመቓቐልና ከነቐምጦ ንኽእል ከመይ እዩ ገለ ክንሪኦ ኢና። ሕጂ ግን እዚ ዲስክ እዚ ከዓ ክንደይ እዩ? ናይታ ኮምፒውተር ከ ክንደይ ሎካል ዲስክ ኣለዋ? ክንደይ እዩ ዝሕዝ? ክንደይ ጀጋባይት ክሕዘልና ይኽእል ዝብል ከዓኒ ልክዕ ኣብዚኣ ኣቲና ከምዛ ዝገበርና ኮምፒውተር ኢልና ኣብዚኣ ንፅሕፈላ ወይ እውን ኮምፒውተር ኢልና ምስ ፀሓፍና ኣብዚ ምልክት ክበና እዩ፣ ከምዚ ክንሪኦ ፀናሕና ማለት እዩ። ምልስ ኢልና ክንሪኣ ንኽእል ኢና። ነዚኣ ከዓ ንሪኣ ማለት እዩ። ስለዚ ንሓንቲ ኮምፒውተር ክንገዝኣ ከለና እቶም መሰረታዊ ዝበሃሉ ነገራት እዚኦም ዓይነት እናጠመትናን እናተዓዘብናን ንገዝኣ ማለት እዩ። ሕጂ ነዛ ኮምፒውተር እዚኣ ምስ ገዛእናያ፣ ዋላ እውን ምስ ገዛእናያ ከይፈለጥና እውን ገዚእናያ ክንከውን ንኽእል ኢና። ልክዕ ኣብ ገዛና ምስ መፃና ኣብዚኣ ዓይነት ኣቲና ከምዛ ክንገብራ ዝፀናሕና ሲስተም ኢልና ንሪኣ ማለት እዩ። ስለዚ ኮምፒውተር ክንገዝእ ከለና መሰረታዊ ክንከታተሎም ዝግባኣና ነገር እንታይ እዮም እንድሕር ደኣ ኢልና እዞም ኣቐዲምና ክንሪኦም ዝፀናሕና ማለት እዩ። ካልእ ኣብ ኮምፒውተር ሓደ ሓደ ነገራት ክንፈልጦም ዝግባኣና CPU ዝበሃል ኣለና። እዚ እቲ ሰንትራል ፕሮሰሲንግ ዩኒት እዩ፣ ከምቲ ኣቐዲምና ክንዘራረበሉ ዝፀናሕና። እዚ እቲ ቀንዲ መሓውር ናይታ ኮምፒውተር ማለት እዩ። እቲ ቀንዲ ኣተሓሳስባ ናይታ ኮምፒውተር ወይ እውን እቲ ቀንዲ ዝሰርሕ ፓርት ናይታ ኮምፒውተር እዚ እዩ። እዚ ከዓ እቲ CPU ንብሎ ዘለና እዚ እዩ። ሕጂ እዚ ፓርት እዚ፣ እዚ CPU ንብሎ ዘለና እንድሕር ደኣ ደይብላ ኮይኑ ኮምፒውተር የብልናን ማለት እዩ። ስክሪን ክንሕዝ ንኽእል ኢና፣ ኪቦርድ ክንሕዝ ንኽእል ኢና፣ ማውስ ክንሕዝ ንኽእል ኢና፣ ትርጉም ግን የብሉን ማለት እዩ። እዚ CPU እዚ እንድሕር ደኣ ኣለና ኮይኑ ግን ንኣብነት ኪቦርድ እንድሕር ደኣ ዘይብልና ኮይኑ ምስ ካልእ ኮምፒውተር ወይ እውን ምስ ካልእ ዳታ ኣተሓሒዝና ምስ ካልእ ወይ እውን ካብቲ ታች ስክሪን ዘለዋ ስክሪን ጌርና ከነተሓሕዞ ንኽእል ኢና ማለት እዩ። ስለዚ ብዘይ እዚ ናይ CPU ኮምፒውተር ትርጉም የብላን ማለት እዩ። ልክዕ ከም እምኒ እያ ትኸውን ማለት እዩ። ሕጂ እዚኣ ዓይነት CPU ነቲ ፕሮሰስ ዝገብረልና ፓርት ማለት እዩ። ኮምፒውተር ኣብ ክልተ ኢና ክንመቕለን ንኽእል፣ ክልተ ፈሊና ክንሪአን ንኽእል። ብዙሕ ዓይነት ናይ ኮምፒውተር ሓረጋት ኣለዉ። ሚኒ ኮምፒውተር ዝበሃል ኣለዋ፣ ሱፐር ኮምፒውተር ዝበሃል ኣለዋ፣ ዋላ ከምኡ እንዳበልና ክንብል ንኽእል ኢና። ንሕና ግን ሓፈሻዊ ከም መበገሲ ኮምፒውተር ኣብ ክልተ መቒልና ንሪአን። እንታይ እንታይን? ዴስክቶፕን ላፕቶፕን ኢልና ንመቕለን ማለት እዩ። ዴስክቶፕ ማለት ከምዛ ንሪኣ ዘለና ልክዕ ኣብ ሓደ ጣውላ ኮፍ ኢላ እተገልግል ማለት እዩ። ስቴሽነሪ ኮምፒውተር እውን ትበሃል እያ ማለት እዩ። ኣይትንቀሳቐስን እያ። ኣብ ሓደ ኮፍ ምስ ኣበልናያ ብኡ ኣቢልና ንሰርሓላ ማለት እዩ። እታ ካልኣይቲ ንሪኣ ግን ላፕቶፕ ኮይና፣ እታ ላፕቶፕ ከዓኒ እንዳተንቀሳቐሰት ንሰርሓላ። ላፕ ማለት ሰለፍ ማለት እዩ። ቶፕ ማለት ከዓ ኣብ ላዕሊ ማለት እዩ። ኣብ ልዕሊ ሰለፍ ጌርና ንሰርሓላ፣ እውን እንዳተንቀሳቐስና ንሰርሓላ። እዘን ክልተ እዚኤን ሓደ ዓይነት መድለዪ ኢና ንጥቀመለን። ከምዚ ኣቐዲምና ክንገብሮ ዝፀናሕና፣ እታ ኮምፒውተር ጥዕናኣ ወይ እውን እታ ኮምፒውተር ኣገልግሎታ ክንደይ ከመይ ክኸውን እዩ፣ እንታይ እንታይ ትሕዝቶ ኣለዋ ክንሪኦ እንድሕር ደሊና፣ ከምቲ ኣቐዲምና ክንገብሮ ዝፀናሕና፣ ልክዕ ኣብዚኣ ሰርች ምስ በልና ነቶም ፓርትታት ነዚ ይመስሉ ማለት እዮም። ራም እንድሕር ደኣ ኢልና ሕጂ እዚ እዩ ማለት እዩ። እዚ ኣብ ውሽጢ ኮምፒውተር ዝርከብ ራንደም ኣክሰስ ሜሞሪ ተባሂሉ ዝፅዋዕ፣ ንግዚኡ ነቲ እንሰርሓሉ ስራሕ ዝተፈላለየ ዶኩመንትታት ወይ እውን ዝተፈላለየ ሰርች ጌርና ንጥቀመሉ፣ ልክዕ ከፊቱ ንግዚኡ ሒዝዎ ዝፀንሕ ማለት እዩ። ልክዕ ኮምፒውተር ክትጠፍእ ከላ ከዓ ማዕረ ማዕሪኡ እዚ ራም እዚ ይእለ ማለት እዩ፣ ወይ እውን እቲ ናይ ምትሓዝ ስርሑ ጠጠው ይብል ማለት እዩ። ካልኣይ ክንሪኦ ዝግባኣና እቲ ዲስክ ማለት እዩ። እቲ ዲስክ ክልተ ዓይነት ዲስክ ኣለውና፣ ዝያዳ ዳሕራይ እዚ ሳልሳይ መፂኡ ኣሎ ማለት እዩ፣ እዚ SSHD ድብል። እቲ ሓደ SSD ክኸውን ከሎ፣ እቲ ካልኣይ ከዓ HDD። እዚ SSD ዝበሃል ሶሊድ ስቴት ድራይቭ ዝበሃል ማለት እዩ። እዚ ሕጂ ነታ ኮምፒውተርና ዋላ HDD እውን ከምኡ ዓይነት ጥቕሚ ዘለዎ ሃርድ ድራይቭ ዲስክ እዩ ዝበሃል። ቅልጣፈ ይህበና ማለት እዩ። ቅልጣፈ ቀዋሚ መትሓዚ ኮይኑ ነታ ኮምፒውተርና ልክዕ ክፃወራ ይኽእል ማለት እዩ። እቲ ንህባ ትሕዝቶታት ተፃዊሩ ነቲ ፕሮሰሰር ነቲ ቅልጣፈ ከዓኒ ልክዕ ንዕኡ እዚ ኢሉ እንዳሰከመ እንዳሰከመ ዝህበና ማለት እዩ። ስለዚ እዚ SSD ወይ ከዓ እዚ HDD ዝበሃል ኣብ ውሽጢ ኮምፒውተር ኮይኑ ቀዋሚ ድሕዘልና ማለት እዩ። ነቲ ዶኩመንትታት ወይ እውን ነቲ ዝተፈላለየ ትሕዝቶ ኣብ ኮምፒውተርና ነቐምጦ ወይ እውን ንኽዝኖ ዝሕዘልና ፓርት ዲስክ ማለት እዩ። እዚ SSD ወይ ከዓ HDD ኢልና ንፅውዖ ማለት እዩ። ልክዕ ብከምዚ ዓይነት ዲዛይን ዝተሰርሐ እዩ። እቲ ሳይዙ ምስ ግዜ እንዳነኣሸ እንዳነኣሸ ክኸይድ፣ ምስ ንእሽተይ ላፕቶፕ እንድሕር ንጥቀም ኮይና እንዳነኣሸ ይኸይድ ማለት እዩ። እዚ ማለት ግን ዋላ ንእሽተይ ላፕቶፕ ከላ ክንድቲ ናይ ዓባይ ኮምፒውተር እውን ክሕዝ ይኽእል እዩ። ክንድቲ ስክሪን ዓባይ እንድሕር ኮይናስ ኖ፣ ናይዚኣስ ሃርድ ዲስካ ዓቢ እዩ፣ ናይዚኣ ከዓ ንእሽተይ ገለ ንምባል ግን ኣይኮነን። እንታይ ደኣ ልክዕ ብከምዚ መልክዕ ዲዛይን ሓደ ዲስክ መትሓዚ ኮይኑ ኣብ ውሽጢ ኮምፒውተር ንረኽቦ ማለት እዩ። ስለዚ ኮምፒውተርና እንታይ ዓይነት ኢና ክንገዝእ ዘለና ኸ? ኮምፒውተር እንታይ ዓይነት ኮምፒውተር ክንገዝእ ኣለና? ሕጂ እዚኦም እቶም ፌሞስ ዝበሃሉ ወይ እውን እቶም 10 ፖፑላር ዝኾኑ ዓይነት ኮምፒውተራት ማለት እዮም። ኣፕል ኣለና፣ ኣሰር ኣለና፣ ደል ኣለና፣ ተሽባ ኣለና፣ ዝተፈላለዩ እዞም ትሕዝቶታት ኣለውና። እዚኦም ብራንድስ እዮም። ደል ይሕሸኒ፣ ኖኖ HP ይሕሸኒ፣ ሶኒ ይሕሸኒ ንብሎ ነገር መዓስ ኢና ከምኡ ነወዳድር? ንሕና እንታይ ኢና ንደሊ ዝያዳ? እዞም ክንሪኦም ዝፀናሕና ፕሮሰሳት መሪፅና ኣለና። ኣነ ናይ ኢንተል ኮር ዘለዋ፣ ራም ከዓኒ 8 ጀጋባይት ዘለዋ እየ ክገዝእ ደልየ ኣለኹ ኢለ ከይደ ኣለኹ። እቲ ናታ ከዓኒ ርኤ እዚአን ስፐሲፊኬሽን እዚአን ወይ እውን እዚአን ዘድልያኒ ኢለ ኣለኹ። ደል ድየ ዝደሊ ወይ እውን HP? ሽዑ ኣባይ እዩ ዝምርኮስ ማለት እዩ። ኖኖ ደል እያ ዝበለፀት፣ HP እያ ዝበለፀት ኢልና ኣይኮናን ክንውስኖ። ምክንያቱ ንሶም እውን እቶም ነዚ ትካላት እዚ ዝሰርሑ ናቶም ማርከ ከይባላሾ ምስዞም ኣቐዲምና ክንሪኦም ዝፀናሕና እዞም ፕሮሰስ ወይ ከዓ እዚ ራም እዚ ገለ ልክዕ ካብኦም ክወስድዎ ወይ እውን ከእትውላ ከለዉ ነዛ ኮምፒውተር ነቲ ናቶም ብራንድ ሓልዮም እዮም ዝገብርዎ ማለት እዩ። ስለዚ ኣብ ኮምፒውተር እዚኣ እያ ፅብቕቲ፣ እዚኣ ክፍእቲ ንብላ ንሕና ባዕልና ኢና ንውስና ማለት እዩ። ንሕና ምስ መን ኢና ፋሚሊያር? ንኣብነት ንሕና ኩሉ ግዜ ንጥቀመለን ዝነበርና ደል ክኾና ክእላ እየን። ሕጂ ናይ ደል እቲ መፅሓፊኣ፣ እቲ መርኣይኣ፣ እቲ ገለ ንዓይ ኣትራክቲቭ ኮይኑ ወይ እውን ሰሓቢ ኮይኑ ክረኣየኒ ይኽእል እዩ። ስለዚ ኣነ ከዓ ደል ይመርፅ ማለት እዩ። ኖ ኖ ኖ፣ ኣነ ሳምሶንግ እየ ዝደሊ፣ ምክንያቱ ኣነ ዋላ ሞባይለይ ሳምሶንግ እያ፣ ምስ ሳምሶንግ እየ ፋሚሊያር፣ ምስ ሳምሶንግ እየ በቃ ርክብ ዘለና ኣነ እንድሕር ኢልና ከዓ ሳምሶንግ ክንገዝእ ንኽእል ኢና። ምናልባት ኣብዚ ሓንቲ ፍልይ ክትብል ትኽእል ማክ ዝበሃሉ እዚኦም ኣፕል ማክ እሶም ናቶም ኩሉ ነገር ኣለዎም ማለት እዩ። እቲ ናቶም ትሕዝቶ ከዓኒ ልክዕ ብመንፅሩ ክንደይ ፕሮሰሰር ኣለዋ፣ ክንደይ እቲ ራም ናታ ከዓ ንሪኦ ማለት እዩ። ስለዚ እዚ ርኢና ነታ ኮምፒውተር ንገዝኣ ማለት እዩ። ተደይ ኮይኑ ኣብ ብራንድ ተመርኪስና ነታ ኮምፒውተር ኖ እዚ ዝበለፀ እዚኣ ኢልና ሕጂ ክንውስኖ ኣይንኽእል ኢና። ምክንያቱ ሓደ ሓደ ግዜ ደልያ ዝበለፀት ክንብል ፀኒሕና ናይ HP ፕሮሰሰር ወይ እውን እቲ ናታ ትሕዝቶ ዝያዳ ኣድቫንስድ ወይ እውን ቅልጥፍ ክኸውን ይኽእል እዩ። ስለዚ ንሕና ነታ ተገድሰና ነገር ኣየን ኢና ክንወስድ ደሊና ወይ እውን ኣየን ኢና ክንገዝእ ደሊና ንምርኮስ ማለት እዩ። ብሓፈሽኡ ኮምፒውተር ምስ ናይ ወዲ ሰብ ምትሕሓዝ ስለ ዘለዋ እንታይ እቲ ምትሕሓዛ ከዓኒ ወዲ ሰብ ናቹራል ኢንተሊጀንስ ኣለዎ፣ ብተፈጥሮ ዝተዋህቦ ብፈጣሪ ዝተዋህቦ ኣተሓሳስባ ዘለዎ እዩ። ኮምፒውተር ከዓ ወዲ ሰብ ዝሰርሓ ወይ እውን ወዲ ሰብ ዝሃባ ኣተሓሳስባ እሱ ቀሚሩ እዝን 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 እንዳበለ መሰዳለዋ እትሓስብ ማለት እዩ። ካልእ ግን እቲ ብምሉኡ ኣሽማት ካብ ዕለታዊ መነባብሮ ናይ ሓደ ሰብ ወይ እውን ካብ ዕለታዊ እንኸዶ ኪደት ዝወፀ እዩ። ነዚ ናይ ኣሽማት እትው ኢልና ካልእ ግዜ ክንርኢ ኢና። ፖርት ዝበሃል ኣለዋ፣ ካበይ ተበጊሱ እቲ ፖርት ተባሂሉ፣ እቲ USB እንታይ እዩ፣ ባስ እንታይ ማለት እዩ፣ ገለ ዝብሉ ኣለዉ። እሱ ኣብቲ ዝቕፅል ዘሎ ኣብ ካልእ ግዜ ክንሪኦ ኢና። ንሕጂ ግን እቶም ብራንድታት ከመይ ይመስሉ ብሓፈሻዊ ክንሪኦም ማለት እዩ። ነዚ ይመስሉ ማለት እዮም። እዚኦም እዮም እቶም ዝተፈላለዩ ብራንድታት ክንረኽቦም ንኽእል። ስለዚ ኮምፒውተር ክንገዝእ ከለና ኣብዞም ብራንድ ደይኮንና ተመርኪስና ንገዝእ፣ ኣብቶም ፕሮሰስ ናታ፣ ራም ናታ፣ እቲ ሃርድ ዲስክ ናታ ክንደይ እዩ ወይ እውን እቲ ዲስክ ናታ ማለት እየ ክንደይ ትሕዝቶ ኣለዎ። ስለዚ በዚኦም ተመርኪስና ንኮምፒውተር ንገዝኣ ማለት እዩ። ሕጂ ክንገዝእ ከለና ኩሉ ግዜ እዚኦም ኣብ ግምት ኣእቲና ንገዝእ። ኮምፒውተርና ምስ ገዛእናያ መዓት ዶኩመንትታት ፅዒንና ክንከውን ንኽእል ኢና፣ መዓት ሶፍትዌራት ክነእትወላ ንኽእል ኢና፣ ዘድልየናን ዘየድልየናን ክነእትወላ ንኽእል ኢና። እሱ ከዓ ነታ ኮምፒውተር ፅዕነት ምስ በዝሓ ቀስ ከም ትብል ክገብራ ይኽእል እዩ። ነዚ ኸ ከመይ ጌርና ነታ ኮምፒውተርና ቀስ ትብል እሞ ተሸግረና ኣላ፣ ስለዚ ብኸመይ ከነቐልጥፋ ንኽእል ንዝብል ከዓ ኣብታ ትቕፅል ዘላ ክንሪኣ ኢና። ድሙቕ ሰላምታና ብድጋመ እናተመነና፣ ከምኡ እውን ሰላም ዘለዎ ቅንያት ክኾነልኩም እናተመነና፣ ABT ቻነል ንሎም መዓልቲ ኣብ ኮምፒውተር ክንገዝእ ከለና እንገብሮ ጥንቃቐ ወይ እውን ክንሪኦም ዝግባኣና ነዚ ይመስል። ንዝያዳ ደጋጊምና እንዳረኣና እቶም ንፈልጦ ንፈልጦ ኢና፣ ፀገም የብሉን። ዝያዳ ነቲ ክፈልጥ ዝደሊ ኢና እዚ መደብ እዚ ከፊትናዮ ዘለና። እቶም ዘይንፈልጦ በዚ መልክዕ እንዳገበርና ኮምፒውተራትና እንታይ እንታይ ትሕዝቶ ኣለወን ከምኡ እንዳረኣና እንድሕር ደኣ ፅቡቕ ጌርና ተኸታቲልናያ በዚ መልክዕ እዚ ጌርና ክንገዝእ ንኽእል ማለት እዩ። ስለዚ ንሎም መዓልቲ ዘዳለናዮ ABT ቻነል ነዚ ይመስል ማለት እዩ። እዚኣ ንብገስ ኣለና። ገና እቲ ውሽጢ ከዓኒ ንስኹም ከም ብፍላይ እቶም ጀመርቲ እንታይ እንታይ ሕቶታት ኣለኩም ኣብ ኢንቦክስ ወይ ከዓ ኣብዚ ናይ ኮመንት ናትና እዝን እዝን ፀግመና ኣሎ፣ እዝን እዝን ከመይ ክንገብር ንኽእል ኢና እናበልኩም ክትሕብሩና እውን በዛ ኣጋጣሚ እዚ ንፅውዓኩም። ብዝተረፈ በብዘለናዮ ኩላትና ሰላም ቅነ ይግበረልና። ምሳኹም ዝፀናሕኩ ኣሮን በየነ። ሰላም።